ኣበለኹም ዋካ ጋብሩና እስከ። ዕብዳን ዕብዳን ይቐንይኩም። ቁሩብ ሪላክስ ክገብረኩም፣ ሪላክስ። ዘላ ንፋስ ምሳኹም ነዕልለላ እምበር። ሄሎ ሄሎ ደቂ ዓበይቲ። ባይ ትንብዑ ጸላእኹም ምንባዕ። ከመይ ቀኒኹም? ንዕስኪ ስፖርት ኣሳርሑና። ስፖርት፣ ስፖርት። ቁሪ የለን። ጸሓይ፣ ጸሓይ ራይዋ። ናይ ንግሆ ቪታሚን። ዕላል እንዲና። ስምዑ እንዶ ክነግረኩም። እዋይ፣ ከምዚ ሩሩ ዝብሉ ናይ ጓሳ ኢርፎነይ ረሲዐያ መጽየ። ሓንቲ ዕላል ክዕለኩም። ቃልሲ ህዝቢ ኤርትራ ክንደይ ወሲዱ ኢሎሞ ኣብ ግዜ ገድሊ ክነግሩኻ ከለዉ 30 ዓመት ወሲዱ። 30 ዓመት ሓጺሩ፣ ሓጺር ወሲዱሎም። ምኽንያቱሲ እዚ ህዝቢ ክነግረኩም መመኽኔታ ክተብዝሑ ከማኹም ከም ህዝቢ ኤርትራ መመኽኔታ ዘብዝሕ ኣብ ዓለም፣ ኣብ ዓለም፣ ኣብ ዓለም ርእየ ኣይፈልጥን። ኣብ ሙሉእ፣ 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 ያ፣ ኣብ ሙሉእ ዓለም ተራእዩ ኣይፈልጥን። ለንቅነስ እስኪ ክዕዘበኩም፣ ክዕዘቦም ኢለ ቀንየስ ኣብቲ ሓደ ላይቭ ይወፅዩ፣ ኛው፣ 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 እዚ ከምዚ እዩ ዶ፣ እዚ ከምዚ እዩ ዶ፣ እዚ ከምዚ ታይ ዶ ተባሃለ ዶ፣ ከምዚ፣ ውይ! ከመይ ጌርኩም ደኣ እሞ ክሓልፈልኩም? በየናይ መለክዒ ደኣሉ እሞ ንዓኹም ሰላም ክመጸኩም? ነንኹላ ተጸልምዋ። ንኹላ ዓይነት ምንቅስቃስ ተጸልምዋ በቃ። ነየነይቲ ኢኹም ጻዕዳ፣ ጻዕዳ ባንዴራ ከተንበርብሩላ ንርኢ ኣለና። ግን ክነግረኩም፣ ሃይ፣ how are you? ክነግረኩም፣ መመኽኔታ ኣይ፣ ያ ገጂፈ። ዋ፣ ለጥ ኢለ ኬከ እናበላዕኹ ንዓኹም ኮም ቲቪ ሾው እየ ክከታተለኩም ቀንየ። ቲቪ ሾው ትፈልጡ? ኣብዚ ዓዲ ቲቪ ሾው ኣሎ። ክትስሕቕ ኢልካ ጥራሕ ትውልዖ። ክትስሕቕ ኢልካ ውልዕ ተብላ ቴሌቪዥን። ለንቅነ ናይ ፌስቡክ ሚድያታት ከኣ ከማ ጥራሕ መዘናግዒ ኢኹም፣ መዘናግዒ፣ መሕለፊ ግዜ እምበር ቁም ነገር ትበሃል ኣይቀነየትኩምን። እዚኦም እንታይ እዮም ዝበሃሉ? እዞም ጀበርቲ ዶ? እቶም፣ መን እዮም? እዞም መጋዓዝያን ዝበሃሉ ኸኣ ተጋሩ ኣሕዋትና ገለ፣ ገለ፣ ገለ ጀበርትስ ካብ ሽረ፣ ካብ ገለ ዝመጹ እንድዮም። ጀበርትስ ብትግርና እዚ ሓሶትኩምስ ግደፍዎ። ክሓልፈልኩም፣ መዋእልኩም ስደተኛታት ኮንኩም ከይትተርፉ፣ ክሓልፈልኩም ሓሶት ግደፉ። ኣታ ክንደይ ክትሕሱ፣ ከማኹም ሓሳዊ ርእየ ኣይፈልጥን ኣነ። ክትሕሱ፣ ታሪኽ ዘይትፈልጡስ እቲ ሓደ ምስቲ ሓደ ተሰኣሳስሩ፣ ታሪኽ ኣይትፈልጡ። ታሪኽ ዝበሃልሲ ኣይትፈልጡን ኢኹም። ተመሃሩ። ካብ ዘይትፈልጥዎ ነገር ኣቱም ሰባት፣ እዚ ቪድዮ ሪኮርድ እዩ ዝግበር፣ ኣይሓልፍን እዩ። ከምዚ ተዛሪቦም ቀደም ኣቦይ ራስ ተሰማ ከምዚ ኢሎም፣ ኣቦይ መንዶ መንዶ ከምዚ ኢሎም፣ ኣቦይ መንዶ መንዶ ከምዚ ኢሎም ኢሉ ኣይኮነን ክሓልፈልኩም። ቪድዮ ኢኹም ሪኮርድ ትግበሩ ዘለኹም ቪድዮ። ህዝባዊ ግንባር ኣልፍዕ ኣቢልካ ኸ ህዝባዊ ግንባር ኣይተንክፉልና። ህዝባዊ ግንባር እንዲሉ ኣልፊዑካ። ውሉድ ወለዶኻ ክርትምትምትምትም ኣቢሉ ቀቲሉልካስ ህዝባዊ ግንባር ኣይትተንክፍ። ትንኩፋት ዝተንከፈትኩም ስምዑኒ፣ ኣብዚ ዓዲ ጸዓዱ እንታይ ይብሉ ይመስለኩም? ድራማ የቕርቡልካ እሞ፣ ሕጂ ሓንቲ ጓልሲ በቃ ሓደ ካብ ብንእሽተያ ካብ ጓል 12 ዓመት፣ 13 ዓመት ገለ እናዓመፀ፣ ዓብዪ ወዲ 40 ዝኸውን ሰብኣይ እናዓመፀ፣ እናዓመፀ ጓል 30 ድያ ገለ በፂሓስ ኣብቲ ቲቪ ሾው እንታይ ኢላ ድያ ትነግሮም? ንተዓሚፁ እናቐጥቀጣ ቻይልድሁድ ናታ ዝወሰደሲ፣ "I love him" ኢላቶ። የፍቅሮ እየ፣ የፍቅሮ እየ ኢላቶ። ሕጂ ኸኣ እስኹም ከምኡ ኢኹም። ዝተጋሰሰኩም፣ ዝዓመጸኩም፣ ዝቐተለኩም፣ ዝኣሰረኩም ነፍቅሮ ኢና ትብሉና ኣለኹም። እንታይ ኢና ክንብለኩም ንሕና ሕጂ? ዋ፣ ዓማጺኽን ቀታሊኽን ክብሪ ዘይህበካ ስርዓት ወፍቅሮ፣ እሞ ኸኣ ደላይ ፍትሒ እየ እናበልካስ የፍቅሮ እየ። ኪድ እሞ ሓንጊርካዮ ዙር እምበር ንሕና ዲና ብወጽዓኻ ክንዛረበልካ? ሓንጊርካዮ ዙር ኪድ ንህዝባዊ ግንባር። እዘን ኣዋልድ ከዕገርግራ ፈሊጠን። ኣነ ዘስሓቐንስ ሓንቲ ፓንከር ጓል ከኣ ኣትያስ ሰበይቲ ኣረጋዊ ጸሪፍክልና። ዋ፣ ንኣረጋዊ ይዕድሞ። ኣረጋዊ ከይሓዛ ኣይሓልፈለንን ይመስለኒ። ከምዚ ሓገዝ ከምኡ ትኹና። ስታንድ ኣፕ ንርእስኽን ባዕልኽን ተስኣ። ሓደን ሓደን ሓደ ክፈትወልክን፣ ሓደ ገረንስአ ክፈትወልክን፣ ዓብደላ ክፈትወልክን። ውይ! ክትፍተዋ ክትብላ ቆራይ ኣይትእትዋ። ምስላ እንታይ ኣላ እሞ፣ ክፍተዋ ክብላሲ ቆራይ ይእትዋ ዝበሃል ምስላ ኣሎ። ክትፍተዋ ኣይትንበራ፣ ንሓቂ ንበራ። Truth will set you free ኢልዋ፣ ወላ ባይብል ኣላ። ሓቂ ነጻ እዩ ዘውጽኣካ። ነጻ ሁና፣ ከምዛ ከማይ ድርጉሕ ሓቂ ተዛሪብክን ነጻ ሁና። ሓደ ክፈትወለይ፣ ሓደ ክፈትወለይ ተኾይኑ እቲ ዘረባኹም፣ ውይ፣ ድሕሪት ክትተርፉ። ሕጂ ኛው ኛው፣ እዛ መደበይ እንታይ ኢላትኩም ንዓኹም መስለኩም? በዛ ሓንቲ ሰበይቲ ሓበሻ መጺኣ። እታ ናተይ እንታይ ኢላትኩም፣ ውይ፣ ውይ፣ እዚ ንፋስ ክጥዕም። እንታይ ኢላትኩም መስለኩም መደበይ? መደበይ ኛው ኛው ኢላትኩም ንዓኹም። ኛው ክትብሉ ሙሉእ ቅነ እዛ ካብ ናይ ኣኽርያ ትውላዕ ብፍላይ ናይ ኣኽርያ ነገር ኣኸሪዓትኩም እያ፣ ኣሕሪዓትኩም። ንገሊኹም ኣኽርያ ኣኸሪዓትኩም እያ። ተሲእኽን ካብ ሳሎን ተሲእኽን ዘይትፈልጣ፣ ካብ ድኳን ናብ ሳሎን ሰካራማት ሰሰኺርኩም። ኣነ ኸኣ ዝገርመኒሲ፣ እቲ ሃይማኖት፣ ጉዳይ ሃይማኖት ክዛረቡ ከለዉ ሰኺሮም ይዛረቡ። ክርስትና ስኸር ብለካ ዲዳ? ወኪል ናይ ሃይማኖትካ ክትከውን ተኾንካ ንሃይማኖትካ ምሰል፣ ንእምነትካ ምሰል። እምበኣር ክርስትናሲ ሸጉጉ፣ ኪዱ ዕበዱ ገለ ትብል እያ። ካሕ ኢልካ ሰኺርካ፣ እዞም ምንቅስቓስ ኣስላም፣ ንሕና ክርስትያን። ዋይ! ገብራይ መዓረይ፣ ንስኻ ሰኺርካሲ፣ ሰኺርካ፣ ሰኺርካ። ዋ! መን? ሄለን? እንታይ ጸፋር ትሽትሽ ኢልካ ዘረባኻ? ችድ! ረሳሕ፣ ክሓፍትኻ መሲሉካ ኣነ ክነግረኩም። ሕጂ ዘረባና እሞ ኣይተቋርጹልና። ሓንቲ ነገር ክነግረኩም፣ ክርስትና ክትውክሉ እንተደሊኹም፣ ብርሆኽን ገረንስአኹም ክርስትና ንኽትውክል ንታ መጽሓፍ ቅዱስካ ምሰል። ንታ መጽሓፍ ቅዱስካ ምሰል፣ ክርስትና ክትውክል ተደሊኻ። ሕራይ ዶ? ተዘይኮይኑ እዚ ኮፍ ኢልካ ላይቭ ኣቲኻ ሸገግ ኢልካ ዊስኪ ሒዝካ ንሕና ክርስትያን፣ ዋ፣ ማዕረ መሰል ናይ ክርስትና መን ሂቡካ? ንእምነትካ ትመስል። ኣቦ ቀሺ ተዛረብዎ ሰሚዕኹም ዶ? ንስኹም ሓንቲ መሰል የብልኩምን። እስልምና ከምዚ ክትብሉ፣ ክርስትያን ከምዚ ክትብሉ መሰል የብልኩምን። ኣቦ ቀሺ፣ እቲኦም ጳጳስ ዛረብዎ ዘረባ ኮፍ ኢልኩም ስምዑ፣ ክርስትና ትብሉ ተኾንኩም። ተዋህዶ ከማያ ትብሉና ተኾንኩም ከኣ ካብ ምድሪ ተዋህዶ ክንጠፍአልኩም። ተዋህዶ ከምኡ ተኾይኑ ካብ ምድሪ ተዋህዶ ክንጠፍእ፣ ንዓና ዝኸውን እምነት ክንደሊ። ተዋህዶ ትውክሉ ተሕፍሩና ኣለኹም። ኣይትሕፍሩና። ሰወልክን ኣብ መዓኮርክን ዘይተኣምና ብድድ ኢልክን ንሕና ከምዚ ዘዝመጸት ምንቅስቓስ ሽም ተውጽእሉ። በየናይ መለክዒ ደኣሉ ሰላም ክመጸኩም ንዓኹም? እዚ ኩሉ 30 ዓመት ሓጺሩ ነዚ ህዝቢ፣ ከምዚ ዓይነት ህዝቢ ዝፈጥር ሃገር ሓጺሩ 30 ዓመት፣ ብሕጂ ገና 60 ዓመት ክወስደልኩም እዩ። ምስዚ ባህሪ እዚ ሰላም ክትረኽቡ ኣይትጸልዩ። ሰላም የለን። ሰላም ዝበሃል ኣይክትመጸኩምን እያ፣ ክትስደዱ ኢኹም። በቃ ስደተኛ መዓረይ፣ ሰላም ተደሊኻ ማለት እዩ። ኣይትሓሱ፣ ኣይተጸልም። ስእልካ ንሕና ጠፋእና፣ ንሕና ዓረብና፣ ትግርኛ ዓረበ፣ ብትግርኛ ግዲ ይዓርብ ኣሎ። ትግርኛኻ እናተዛረበ ይዕርበካ ኣሎ። እንታይ እሞ ሕጂ እስኻሲ፣ ሄይ፣ ኦፕን ርእሲ። ኣደይ ማርያም ለቅነ ኣብ ክንዳኹም እየ ሓፊረ ኣነ። ኣብ ክንዳኹም ንነብሰይ ቆንጥየ ወዲአያ፣ ቁንጥው ኣቢለ ወዲአያ። እዚኦም ከምዚ፣ እዚኦም ከምዚ፣ ውይ፣ ሓቁ እንዲዩ ከይሓልፈሉ እዚ ህዝቢ ኢለ በቃ፣ ሓቁ እዩ። ስማዕ፣ እቲ መጽሓፍ ቅዱስ እውን እሞ ንሕማቕ ህዝቢ ኢሉካ፣ እንታይ እሞ፣ ንጨካን ድዩ ገለ ህዝቢ፣ ሕማቕ ንጉስ ይሰደሉ ኢሉምኻ። ሕማቕ ንጉስ ከዓ ሰዲዱልኩም ክትቅፅዑ፣ በዚ ሕማቕ ንጉስ ዘይተቐፃዕኹም ከዓ ካሊእ ከዓ ከይወረደኩም እቲ ባህርኹም ግደፍዎ። እቲ ባህርኹም ግደፍዎ። ካሊእ ካብ ኢሳያስ ኣፈወርቂ ዝገደደ በላዓ ክመፀኩም እዩ። እሱ ደኣ በሊዑ ከማን ኣይወደኣኩምን፣ ብገለ ብገለ ወፂኹም። ሕጂ ካሊእ ካብኡ ዝኸፍአ በላዓ ከይመፀኩም ኣይትሓስዉ። መንገዲ፣ ውይ፣ ከምዛ ሸኻስ ክኹኑ ደኺመ። ሰጥ ዝበለት ደኺምና ዋ። ምስ ዘረባን ምስ ስፖርትን ኣይከይድን እዩ ኣሕዋት። ሕጂ ዘኪረኩም እየ ኣትየ። ነንሕድሕድኩም ክትባልዑ ከለኹም ምሳኹም ካብ ዝሕወስ ናይቲ ጸግዒ ሕዝ፣ ናቲ ጸግዒ ሕዝ። ኣነ ፈሽላኽ ኣይፈቱን እየ። ፈሽላኽ ወላ ሓወይ ወድቦይ ወድደይ ፈሽላኽ ዓጢነ ተኾይኑ ካባይ ኪሎ ሜትራት ክርሕቕ ኣለዎ። ኪሎ ሜትራት፣ ኪሎ ሜትራት ክርሕቕ ኣለዎ። በቃ ፈሽለኽለኽ ትብሉ ተኾንኩም ምሳኹም ክቃለስ ኣይደሊ። ሓንቲ በቲ ኣሽም ተውፅኡላ፣ ሓንቲ ብርሆ በቲ፣ ውይ፣ ለንቅነ ኣፅሊእኹምኒ ኢኹም ቀኒኹም ብምሉእኹም። ኣፅሊ ኣቢልኩምኒ በቃ። እንታይ እዮም እዚኦም? ወይ። ኡፍ። ከተንፍስማ። ረሲና። ሕጂ ደሓን ካሊእ ግዜ ክመፀኩም እየ። ረኽመኩም ኣለኹ። እዛ ናይ ንግሆ ቪታሚነይ ክወስድ እሞ ኣይትባልዑ፣ ኣይትሓስዉ። ኣየንብብ። ቸደ ይደግመካን። ኣነ ሓሳውን ፈሽላኽን ካብ ምስ ሓሰውትን ፈሽላኻትን ጠጠው ዝብል ንበይነይ፣ ንበይነይ ጠጠው ክብል ይሕሸኒ። ንበይነይ ፈሽለኽለኽ ኣይትበሉ። እዘን ብሉዓት ከኣኒ ኣፍክን ሕዛ። ክትሕስዋ ከለኽንሲ እቲ ገጽክን ዋላ ይነግር እዩ። ገጽካ እኮ ክትሕሱ ከለኻ ይነግር እዩ። ክትፍተዋ ክትብላ ሓደ ግሩፕ ክፈትወኒ፣ ሓደ በቲ ክፈትወኒ፣ ኣግዓዝያን ክፈትዉ፣ ውይ፣ እዞም ኣግዓዝያን ዝብልዎም ከኣ ገጾም ትከወል። ብድድ ኢሎም ንክርስትና ሓንቲ ገይሮምላ ዘይፈልጡ ሃደምቲ፣ ሃደምቲ ንሃደምቲ፣ ንሕና ከምዚ ከምዚ ኣብዑር ድምጾም ብዕራይ፣ ውይ፣ ኩሎም በቃ ኛው ኛው። እቲ ቋንቋ ትግርኛ ከም ንጸልእ ገይሮምና ኛው፣ በቃ ኛው ኛው ኢኹም ብምሉእኹም። ሰብ ተኾንኩም ኪዱ። ትግርኛ ትጠፍእ ኣላ፣ ትግርኛ ተበሊዓ፣ ትግርኛ ቋንጣ ኮይና ትብሉ ተኾንኩም ኪዱ። ኣብታ ትግርኛ ኣንደርግራውንድ ተለኪቶማ ዘለዉ ተኾፍ ዶ ክብል? ኣብታ ኣንደርግራውንድ ኣትዮማ ዘለዉ ብዙሕ ትግርኛ ተዛራባይ ኣበይ ኣሎ መስለኩም? ኣብ ኣንደርግራውንድ ኣለዉ። ኣታ፣ ያ፣ ግዕዝመይ መዓረይ፣ ተጻረፋ ግዕዝመይ። ኣነ ከማኽን ሓንቲ ነገር ከዓ መልእኽቲ ክነግረኩም። ናይ መቐለ ኣኼባ ገለ ርኢኹሞ ዶ? ተጋሩ ኢትዮጵያ ሓንቲ እያ እዮም ዝብልኹም። ዋ፣ ብሓይሊ ንተጋሩ እቲ ናትኩም ጠብሎቕሎቕ፣ እቲ ናትኩም ናይ ህዝባዊ ግንባር ሽርሕታት መሳርሒ ንተጋሩ ብሓይሊ እእትውና ኣይትበልዎም። ተጋሩ ዶ ገለ ኣይትበሉ። ትግርኛ ተዛረቡ ገለ ተጋሩ ኮፍ ኢሎም እዮም ዝስሕቑኹም ንዓኹም። ከማኹም ሓደ ዓሻ ትግራዋይ ተዘየልዩ ኮፍ ኢሎም ገጢምናክን ኣለና እዮም ዝብልኹም ተጋሩ። ገጢሞምኹም እዮም ተጋሩ። ዋይ፣ ኣብ ዝኸድክዎ ኣንስቲ እናጸንሓኒ ጉድ ረኺበ። ተጋሩ ኢና፣ ተጋሩ ኢና በሉ። ሶኬ ጸገም የለን፣ ግን ኢትዮጵያ ሓንቲ እያ እዮም ዝብልኹም ተጋሩ። ዋላ ዝተምሃሩ ሰኒየ ክዕርፍ ሕጂ። ኢትዮጵያ ሓንቲ እያ ይብልኹም ተጋሩ። ተምሃሩ ተጋሩ፣ ደናቁር ተጋሩ ከምዚ ከማኹም ከኣኒ፣ ከምዚ ከማኹም ደናቁር ተጋሩ፣ ንስኹም እንዲኹም ቶም ደናቁር ተጋሩ ከኣኒ፣ ራእይዎም፣ ኦሮሞ ከምዚ ገይሮሞም፣ ቀቲሎሞም፣ ይቀትልዎም ንሶም ከኣኒ። ሄይ፣ እቲ ናትኩም ሽጣራ ናብ ተጋሩ ኣይትእትውሎም። ሓንቲ ኢትዮጵያ ኢሎምኹም እዮም ተጋሩ። ሓንቲ፣ ሓንቲ ኢትዮጵያ ተወዲኣ። ስቕ በል ሓጉሻ ከዓ ነገር ኣይትድለየኒ። እዛ ፓርኪን ናይ ላንተር ኣሕቢረያ እየ ውዒለ ንግሆ ምድሪ ሎማዓንቲ። ሕብር ኣብዚኣ ከብዲ ትወፀኒ ዘላ እንዲ መሲሉኒ። ስቐጥ ከብዲ ከይነውፅእ። ሱቕ በል፣ ነገር ኣየድልየኒ። ትኽእል ሱቕ ኢለ ሕማቕ መልሓስ። ኩልኹም ብሕማቕ መልሓስ ኢኹም ትርድኡ። ኣነ ተረድአኒ፣ ክብረት እያ ዘየፍትወሉሲ ወዲ ኣድጊ እንድዮም ዝብሉ። ክብረት ዘየፍትወሉሲ ትግርኛ ይዛረብ። You shut up። ክብረት ዘየፍትወ፣ ሎማዓንቲ ኤኒወይ ክተሓዋወሰኒ እንድዩ። መዓንጣይ ጎጦ ኣሎ ደን ክላ ብሓንቲ ካራቴ ዓጽፈን ሄለን ደኣ ናባይ ገጻ ጓል ኣይትመጽእን እያ። ሱቕ ኢልካ ዓጸፍጸፍ ኣይትበል። ሰብኡትኩም ከማን ኣይከኣልኩምን ኣይኮነን ኣዋልድኩም። ስደድወን ብጅምላ፣ ብጅምላ ስደድወን እስኪ ናብዚ ገጽኩም። ቦታይ ፍልጥ እያ። ብጅምላ፣ ብጅምላ፣ ብጅምላ። ከመይ ይብል ተኪኤ ተኾነስ ክተት ይብለኮን። ክተት ሄለን ምጥፋእ ኢልኩም ብጅምላ ሓራሙ ስደዱ። ብጅምላ። ሓጉሻ ክመጸካ እየ፣ በዚኣ ክበትካ እየ ኣነ። በዚኣ ክበትካ እየ። ከም ናይ ተኪኤ ደኣ ወታደራዊ ተኸዲነ ክተት ክብለኩም ክጅምር እየ ሕጂ ደኣ። ክተት! ናበይ? I don't know። ናበይ ገጽኩም ምዃንኩም ክተቱ ጥራሕ። ከማይ እየ ንዓኹም ተዋጸኩም። ከምኡ እዩ በቃ ዝእምነኩም ንዓኹም። ከምዚ ተገይሩ ዘይፈልጥ ጨርቂ ኣልግሲ። እዘን ኣግዓዝያን ከኣ እኮ፣ እዘን ኣዋልድ ኣግዓዝያን ዝኾና መሳኪን ኣይትሓዛለይ። ኣነ ኩልኽን እዘን ኣግዓዝያን ዝኾንክን ኣዋልድ በዛ ሲንያ ክትመጻ ከለኽን ዓረብ ዝተናኸፉኽን ኮይንክን ኢኽን ትስምዓኒ። በዛ ሲንያ ክትመጻ ከለኽን በዛ ሊብያ ገለ ኣይትሓዛለይ። ኣነ ኩልኽን እተን ኣንጻር መስሊም በሰ ትብላ ዘለኽን ኣፍታ ሲንያ ዝተተናኸፍክን ኢኽን። ሕጂ ንቶም ሲንያ ከይድኩም ገለ ግበርዎም። ንዓና ጽልእኹም ኣይተምጽኡልና። ኣይትሓዝለይ። በሬ ልቤ። ደሓን ዶ? ወወጼን ኣነ ጓል ኣግዓዝያን ኮይና ተሪኤ ኣውቶማቲክሊ ብዓረብ ተዓሚጻ ኣላ። ይቕረ ግበረለይ ጌታ መዓር። ኣይትሓዘለይ። በቃ ወሲድክና ኣለኽን፣ ግን ንዓና ጽልኢ ተምጽኣልና ከይድክን ክሰስኦም። ኢንተርናሽናል ሕጊ ምስጢርክን ኣውጺኽን፣ ምስጢርክን ክሰትራ ክትብላ ብሕቡእ ኣስላማይ ኣስላማይ ትብላና ንዓና። ከይድክን ሕጊ ኣሎ ኣብ ዓለም፣ ኣብቲ እንዳ ሕጊ ክሰሳ። ኣነ ከስስ ወይ ባዕለይ ሴፍ ሒዘ ይኣትዎ መዓረ ተዓሚጹኒ። እምበር ከይደ ዓለም ሙሉእ ኣስላማይ ንኤርትራ ስሚ ተባላዕ ገለ ክድ ሎቕማጽ። ኪዳ ጸላኢኽን ብልዓ ባዕልኽን። ንዓና ኣብዚ ኩልኽን ተነግዓዝያን ከምኡ ኢኽን። በቃ። እቶም ኣወዳት ከኣ ይተናኽፉ ነይሮም ኢሎሞም እዮም ኣወዳት ወላ ኣብቲ ከባቢ። ወሲድኩማ ትኾኑ፣ እዝጊ ዋናኹም ወሲድኩማ ትኾኑ። ካሊእ ዚፕ ኣይህባን ኣነ ካሊእ። ንዚኣ ካሊእ ሽም ኣይህባን። ኩልኹም በኣ ጥዒምክን መጺኽን ንዓና ጽልእኽን ክትሽልማና ኣይትድለያ። ኣይትሓዛልና። ብኣይ መጻናን ኣይወሰድናን። ንሕና ሰላም ኢና ንፈልጥ። ሕጂ ነወይ። እዋይ፣ ዋይ፣ ዋይ፣ ዋይ። ኡፍ። ሽኮር ወዓግዎ። ኣታ ወዓግ ትጽብቕ። ገሊኹም ከኣሲ እዞም ወዓግ ገለ ትብሉስ ካባኹም እኮ እታ ወዓግ ትጽብቕ። ኣደይ ማርያም፣ ከምዚ ስእልኻ ክፍት ኣቢልካ ተሪእኻያስ እታ ወዓግ። Who cares if you from Israel? I don't give a shit. Peace is that ኣንታ ወዲ ሕማም ግዲ። I am from Israel. From Israel ገዲፍኪ from Afghanistan ዘይትኾኒ። ክነግረኩም። ሕጂ እተን ኣዋልድ ክነግረክን። ጠባይ ግበራ። ተዘይጌርክን ከኣኒ ፍሒረ ፈሓሒረ ጉድክን ከምጽኣ እንደ ፖስት ኣነ ጉድክን ቀስ ዕድል ይህበክን እየ። ዕድል ይህብ። ህልም በልዎ ትርሓስ ማዕረ። ህልም በሉ። ጋሕጫማት። ህልም በሉ። ህልም ይበሉ። ቦታ ኸኣ እኮ የብሎምን ኣብ ክልቲኡ። ቦታ የብሎምን። ኣብ ክልቲኡ ኣነ ዝገርመኒ ወላ ተጋሩ እኮ ከምዚ ኢሎም ኣበና፣ እዋ፣ ስማዕ፣ ትግራዋይ እውን ኣስላም ኣለዎ ሓው። ኣብ ትግራይ መዓት ኣስላም ኣለዉ። ስቕ ኢልኩም እዚ ፍንጭልጭል ናይ ኢሳያስ ኣፈወርቂ ዝኣጎልኩም እንቋቑሖ እንዲኹም ኩልኹም ናይ ህዝባዊ ግንባር ኣጎል እንቋቑሖ ኣብኡ ጭፍጭፍ ኣቢሉ ኣቦታትኩም ዝቐተለ፣ ኣዴታትኩም ዝኣሰረ፣ ሓውኹም ዝረሸነ፣ ንዓኹም እዩ እኮ ኣኻኺቡኩም ዘሎ እኮ። ንዓኹም እዩ ኣኻኺቡኩም ዘሎ። ሽዑ በቲኣ ኸዓ ኣብርሃጼን ትበሃል ሰበይቲ ሰዲድልኩም። ማማ ኣብርሃጼን ከኣኒ ንዚ ርእሲ ዘይብሉ ፈውሲ እያ። ማማ ኣብርሃጼን ትእክቦም ኩልኽን። ቸርቤሎ የለን፣ የለን። በቃ ሓቂ እዩ። በቃ ደቂ ኣብርሃጼን መዓረይ ሕጂ ክነግረኩም፣ ነዛ ንፋሰይ በይነይ ክወስዳ ዝሓሰብኩዋ ኣውሲደኩም ኣለኹ። ከምዚኣ ብዙሓት ሰባት ክትኣትዉ ኣይተጸበኹን፣ ግን ሰብ ኣይተባልዑ። ሰብ ኣይተባልዑ። ቂምኩም ናይ ኣብ በረኻ ሲንያ ጓሓፍዎ። ኣብ በረኻ ሲንያ ኣብቲ ሊብያ ገለመለ ጓሓፍዎ ቂምኩም፣ ኦኬ? ቂምኩም ጓሓፍዎ። ቂምኩም ጓሓፍዎ፣ ኣብቲ ትጉሕፍዎ። ተትወፀለይ እዛ ጓል እዚኣ። ችድ ውፂ። ሜዲካል ዶክተር ከዓ ክነግረኩም፣ ክንሰደልኩም ሕክምና ተደሊኹም ከዓ ሪፈር ሕተቱ። ፅልኢ ትሕተቱ። ሪፈር ስደዱና ንሕና። ዋነ ዳ ቀደም እንደ ገጢመዮም ሓጉሻ። ቀደም መጀመርታ ይረኣኻኒ እንዲኻ። እዞም ኣግዓዝያን ዝበሃሉ እንዳ ሻዕብያ እዮም ዶ ኢለ ሓቂ። ሰብ ግን ኣይሰምዓካን እዩ። ኛ፣ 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 ሚቕ፣ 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 ሚቕ። ሽዑ ኩሉ ምስ ተቐበሎ ኣብታ መስመርካ ይመፁ። ለከ ሱቕ ኢልካ ጸኒሕኻ ትዕዘብ፣ ትዕጸብ፣ ሽዑ ክትድርጉሐሎም ኣለኻ። ንውጭ የምልኹ ደኣ እሞ ግድን ህዝባዊ ግንባር። ውጭ ሲ ክንደይ ኣዋልድ እዩ ኣጻሕጺሕወን፣ ክንደይ ኣዋልድ እዩ ዓሚጽወን። መጼን ኣብዚ ኸዓ ውጭ እብላልካ። ሰራሕተኛታቶም ዝነበራ እኮ እዮም መብዛሕትኤን። ሰራሕተኛ ናይ በዓል ውጩ ከደምቲ ናቶም። ውይ፣ ይኣኽለኒ። ጉያ፣ ጉያ ኣትሪፍኩምለይ። ይኣኽለና። ሄይ፣ ግደፉና ሕጂ እንዳ ገዓዝያን ኣብ ሲና ዝወሰድኩማ ንብረት ንዓና ሕማምኩም ኣይተውፁና። ጓልኩም ወድኹም ጋዴምድ። ኣባ፣ ኡይ እናበልኩን ኣይትኽን ሓያላት ተትኾና ኣብኡ ምስቶም ገለ ዝበሃሉ፣ እንታይ እዮም ዝበሃሉ? ድዕሎም ኣብቲ ሲና ዝሓዝኹም ሰብ 40 50 ትኾኑ ወዳት ኣዋልድኩም ኣብ ቅድሜኹም ይምንጥሉኹም። ስቕ ኢልኩም ትእውዩ። እንታይ ግበሩና ክንብለኩም ኢና ሕጂ? ንዓና ኣጻልኡና ዶ ኣሻናጥሩና ትብሉና? ኣይነጻልእን። ንዓይ ኣብኣ፣ ናይ በረኻ ዓረብ ክጻወተለይ ጌርኩም ገዲፍኩምኒ መጺኹምስ፣ ኣብዚኣ መጺኣ እታ ጓል ምሳኹም ትኸውን ከኣ እምበር ገርመኒ እዩ። ኣነ ምሓሽክዋን ካባኹምስ ወደይ ሃደምቲ። ኣብዚኣ ሃዲምኩም መጺኹም ከኣ ኣብ ሲንያ ከምዚ ገይሮምና ገለ ክልተ ሰብኣይ፣ ክልተ ሰብኣይስ ን40 ሰብኡት ከምኡ ክገብርኹም። ጋዴምድ። ውይ! ከይትሕሙኒ። ኣብዚ ኸዓ መጺኹም እታ ኮፍ ኢልኩም ላይፍ ኣቲኹም ኣጻልኡና፣ ኣጻልኡና ኢልኩም ትእውጁ ትውዕሉ። ኣማውቱና ምስ በልኩም ከምዛኹም ዲና ክንመውት? የለን፣ ኣይንደልን ኢና ንሕና። ፒስ። ተወዲኣ። ተኸይደ ትበለኒ። ሕጂ ጽቡቓት ፍጥረት ኣበይ ኣለኺ? መን? ሰኑ። ከይትኣምንዮም እዞም እንዳ ገዓዝያን። ኣሕዋቶም ኣሕሊፎም ዝህቡ እዮም። ሓቀኛታት ተኾንኩም ትግርኛ ጓል ተንስተይቲ ሲ ኣደይ መዓረይ ትግርኛ ኣብ ኤርትራስ ረኣዩ። እቲኦም ሳሆ ንሕዋተን ኣወዳት፣ እቶም ኣወዳት ኣሕዋቶም እቶም ሳሆ ሳዋ ክውሰዳ ኣሕዋትኩም ይበሃሉ። ሆ! ቤት ትምህርትን ገለን የቃጽሉ። ኣሕዋትና ሸሪዓና ኣይፈቕዶን እዩ፣ ሳዋ ኣይከዳን እየን ኢሎም ጠጠው ኢሎም ይሞቱለን። ኣሕዋትኩም ከ? ትግርኛ ኢልኩም ኛው ኢልኩም ንሕና ከምዚ ትብሉና። ኣበዲኹም ንፈልጠኩም ሓሰውቲ። ኣብኣ ሳዋ ክውሰዳ ደቂ ኣንስትዮ፣ ኣብኡ መጻወቲ ሓለፍቲ ክኾና ደቂ ኣንስትዮ፣ ታይ ዘይተገብራ ደቂ ኣንስትዮ ኣብ ኤርትራሲ። ሕጂ ኣብዚ መጺኹም ትግርኛ ደቂ ኣንስትዮ ብፍላይ እንታይ ዘይተገብራ ኣብ ዓዲ? ኣብ ኤርትራሲ ትግርኛ ደቂ ኣንስትዮ እንታይ ዘይተገብራ? ተሲእኹምለን ትፈልጡ? ተሲእኹም ኣሕዋትናሲ መጽሓፍ ቅዱስና ኣይፈቕዶን እዩ። ጉልባበን ክቐልዓ ገለመለ ኢልኩምሲ ተሲእኹምለን ዶ ትፈልጡ? አ? ኣይመስለንን። ኣይተሳእኹምን። ኣብዚ ግን ኣብ ኣጻልኡና፣ ኣጻልኡና ተስእ ኣይትበሉ ነዋልድ። ተተስኤን ደናቑር ገው እየን ንሰን፣ ደናቑር። ተን ተስኣ ኸኣ ናይ በረኻ ሲንያ ሕነ ኣለወን። ኣብኡ ሕነኤን ኣብኡ ፍደዮ። እምበር ክነግረኩም ኣብ ኤርትራሲ ጓል ተንስተይቲ ትግርኛ ሓዋ ብድድ ኢሉ ሓፍተይ ኣይትኸይድን ኢሉ ኣይትስእላ። ማዕረ ማዕርኡ ሳዋ ትኸይድ። ማዕረ ማዕርኡ ምስ ፔሬዳን ገለኣን ኣብ በረኻታት ትለፍዕ። ማዕረ ማዕርኡ በቃ እንታይ እሞ ጓል ዘይትረኽቦ ብሲ ኣብዚኣ መጺኹም ከኣስ ታሕናናት ትግርኛ ገለ ትብሉልና ሓሰውቲ። ማዕረ ማዕርኡኹም በትሪ ጌርኩም ትድሰቑ ንስኹም፣ ሓፍትኹም ምሳኹም ትድሰቕ፣ ክትስኡላ ኣይትኽእሉ። ሕጂ ሳሆዳ ኣብ ዓዱ እቲ ኣስላማይ ክነግረኩም ከኣ፣ ኣስላማይ ኣስላማይ ትብሉ፣ ኣስላማይ ኣብ ዓዱ፣ ኣብዚ በዓል ሰንዓፈ ዓዲ ቀይሕ ገለ ኣዋልዶም ሳዋ ከዳ ከለዋ ብድድ ኢሎም ቤት ትምህርትን ገለን እዮም ዘቃጽሉ። ኣይከዳንየን እዮም ዝብሉ። ሕጂ ተምሃሩ ካብኦም እምበር ኣይትቕንኡ፣ ኣይትሕረቑ፣ ኣይትሓስዱ፣ ሽም ኣይተውጽእሉ። ኣጋዝያን መዓረይ ንዓኹም እየ። ሕጂ ላው ቤተይ ክኣቱ እየ። ኣይትሓስውና ንዓና። ኣብቲ ሓሶትኩም ከኣ ንዓና ኣይትእትውና። ኣይትሓስው። ኣብ ዓዲ ተስኡ። ኣደና እንዳ መፍረ ጥራሕ ትፈልጥዋ ንስኹም ከ ተውልድዋ ጥራሕ፣ ብኸምኡ ጥራሕ ዲኹም ጓል ተኽብርዋ። ሪስፔክት ክሳብ መወዳእታ ኣኽብርዋ። ከይድኩም ኣብቲ በረኻታት ኣሕዋትና ሲ ንሕና ኣለና፣ ገዝአን ስደድወን፣ ገዝአን ስደድወን በልዎም። ተወዲኣ። እዚኣ ምስ ገበርኩም ንሕና ኸዓ ኣሕዋትና ኢልና ነኽብረኩም። እዚ መሸቀጢ ፖለቲካኹም ግን ኣይትግበሩና ንዓና። መሸቀጢ ፖለቲካኹም ደቂ ኣንስትዮና ከምዚ ከምዚ፣ ደቂ ኣንስትዮ ኸዓ ኣብ ኤርትራ ዘጋጥመን ዘሎ መፍትሒ ግዳ ድለዩለን ሕጂ። ኡፍ፣ ኣጋጣሚ ኣትየኩም። እነዋይ፣ እነዋይ። ኣሰይ። ሕጂ ኣኽለኩም። ሓቂ ኣደይ ማርያም ሰኑ፣ ኣነ ንምንታይ ደይ ጻረፎም? ኣይሓፍሩን እዮም ዶም? ኣይሓፍሩን ድዮም? ኣብ ኤርትራ ማዕረኦም ጓል፣ ማዕረ ጓል ሲ፣ ብፍላይ ትግርኛ፣ ትግርኛ ዝብሉና፣ ትግርኛ ጓል እንድያ ማዕረኦም ኣብ ፍቖዶ በረኻን ገለን ምስክነይቲ ፐረ ጓል ሲ፣ ጓል ተነስተይትስ ደም ኣለዋ፣ you know? ኣሎ ዘይሕፍር ነገር፣ ኔቸር ኣሎ፣ ኔቸር፣ ኔቸር ኣለና ንሕና። ምሳኹም ከርተት እየን ዝብላ፣ ተን ትግርኛ ትብልወን። ትግርኛ፣ ትግርኛ፣ ኛው፣ ኛው፣ ኛው ትብሉልና፣ ሕጂ ንዓና ኛው፣ ኛው ኣይትበሉልና። ከይድኩም እተን ሱቕ በል፣ ንስኻ ጋሕባጥ፣ ጋሕፋጣጥ። ኪዱ፣ ንስኹም ሕጂ ኣዋልድኩም ንዓኹም ክነግረኩም፣ ኣዋልድኩም እተን ምሳኹም ዘልዘል ዝብላ ዘለዋ ሕጂ ገዓዝያን ኢና ኢለን ኣብቲ በረኻ ሲንያ ዘድፈርኩመን እዮም። ኣጆኹም ዘይበልኩመን፣ ኣብኡ ዘድፈርኩመን፣ መጻወቲ 9 10 ዝገበርኩመን፣ ሕጂ ምሳኹም ሒነ ጽልኢ ናይታ በረኻ ሲንያ ኣልያተን ምሳኹም ዘልዘል ይብላ ኣለዋ። ንስኹም ግን ኣቱም ተደፊርኩም ኢኹም። ኦልሬዲ ተደፊርኩም ንሓፍትኹም ክተኽብሩ ዘይትኽእሉ ተኾንኩም፣ ኣውቶማቲክሊ ኖ ሪስፔክት ንዓኹም። ሪስፔክት የብልኩምን። ክትከብሩ ተደሊኹም ትግርኛ ኛው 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 ኣይኮነን፣ እዚ ኣይኮነን ክብሪ። ከይድኩም ነዴኹም ንሓፍትኹም ንቲ ናትኩም ንባህሊ ጎይላ ንቲ ደርፊ ምዕሾ ግደፍዎ፣ ሰብ ሒዝዎ ክጸንሕ እዩ። ነቲ ክብሪ ሱር ኣኽብሩ ሓሰውቲ። ኣብዚ ኮንኩም ለቕመጽመጽመጽ ኣይትበሉና። ንሕና ትግርኛ ብክንድዚ ዓመተ ምህረት ኣቦ፣ መንዶ መንዶ ብድሕሪ ደግያት ባህታሲ፣ ደግያት ባህታ ጥራሕ እዩ። ኣዋልድኩም ኣዋልድ ዓደይ ንባዕዳውያን ኣሕሊፈ፣ ሰላም ተዌ፣ ኣሕሊፈ ኣይህብን እየ ዝበለ ካብ ኣወዳት ትግርኛ ሓደ ሰብ ዝነበረ ደግያት ባህታ እዩ። ደግያት ባህታ ኣዋልደይ ንባዕዳውያን ኣሕሊፈ ኣይህብን እየ፣ ክንህብ ኢና እንተበልኪ ኸኣ ኢልዋ ንሰበይቱ፣ ሕለፊ ንትብለጽ ቀዲምኪ ኣፋንውያ ኢልዋ ንጓሉ። ንስኹም ከኣ ደቅኹም ኣብ ፍቖዶ ገለ እናዕበኹም ሕጂ ከኣኒ ኣዋልድ ኣብኡ ኣለዋኹም ኣብቲ ሳዋ፣ ትሕቲ ዕድመ ሳዋ። ኩለን ከ ትግርኛ፣ እዞም ሕጂ ኛው ኛው ትብሉ ዘለኹም። ውይ፣ ሓጎሻ ሓወይ፣ ቴሌፎን ድየ ዘይብለይ ኮይነ ካልኣይቲ። ደሓን፣ ሕጂ 10:30 ክላስ ኣላሃኒ፣ ሰዓት 10:30። ክምለስ እንዴ? ኣቲና ፕሮግራም ጌርና ብዛዕባ እዞም ንሕብረተሰብ ኤርትራ ሰላሙ ይኮኑን ህውከቱ ዝእውጁ ዘለዉ፣ ህውከቱ ዝእውጁ ዘለዉ ንዕኦም ክንዛረቦም ኢና። እምበር ብድሕሪ ደግያት ባህታ ነዋልደይ ኢሉ ጠጠው ዝበለ ሰብኣይ እስካ ሕጂ ይረኣኹን። ኣይትሓዙለይ። ኣለኹም ትዛረቡ ሳላና ዋልድና ከበራ ገለ ትብሉ ብዙሓት ኣለኹም። ግን እዞም ኣግዓዝያን ዝበሃሉ ታሪኾም ክነግሮም ማለት እዩ። ታሪኽ ከም ዘይብሎም። እዚኦም ፍንጫል ስቕ ኢሎም ሓርኢ ንሓርኢ ብጫ ሓርኢ ተኣኪቦም ሰብ ከባልዑ ዝኾነ ቃልሲ ክጽይቑ ዳንጀርስ። ኣብርሃለይ ኣብርሃለይ ሓጉሻ ዘይብለይ ኣምን ሓጉሻ ዘይሓዝኩ ቴሌፎን እታ ኮምፒውተርካ ቋዕ ኢላ ኣላ። ቋዕ እናበልክዎም ኩለን ጉድ ረኺበ። ብዝኾነ ክነግረኩም ኣሕዋት፣ ክነግረኩም ስድ መን እያ? ክነግረኩም ታሪኽ ትግርኛ ንፈልጥ ኢና። ስእልኩም ኣይትዕፈሩ። ሕጂ ታሪኽ ተበላሽዉ ዘለኹም ናይ ትግርኛ ሕጂ ንስኹም ኢኹም። ኣቱም ሓተላ ናይ ታሪኽ ንስኹም ኢኹም። ናይ ኣቦሓጎታትና ታሪኽ ዝነበሩ ክብሪ ዝነበሮም ሰብኡት ገለ ናቶም ታሪኽ ከም ሕስይ የብልኩም ፑፍ ብቁጽ ኣቢልኩሞ ኣበላሸኹማ ትግርኛ። ሕጂ ሕጂ ትግርኛ ኣበላሸኹማ ንስኹም። ሕጂ ኣብ ወለዶ ናትኩም ትግርኛ ተበላሻ። እኽኽ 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 እፋ ኣቢልኩማ ትግርኛ። ባዕሉ እቲ ትግርኛ ተዛራባይ ከኣኒ ኣፉ ሒዙ ስቕ ኢሉ ኣይ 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 ኣንታ መዓት ወረደና ኣንታ ካበይ እዮም መፅዮም ይብለኩም ይውዕል ኣሎ። ንሕና ብታ ዓቕምና ስለ ወፂና ንዛረብ እምበር ክንደይ ሰብ እዩ ፎእ ዝብለኩም ንዓኹም፣ ክንደይ ሰብ እዩ ፈንፊንኩም። ተፈንፊንኩም ኢኹም ንስኹም። ኣብዚ ሚድያ ወፂኡ ከምዚ ከማና ውዓይ ኢሉ ዝዛረብ ስለ ዘየለ ኩሉ ሰብ ከይተዓዘበኩም ሱቕ ዝበለ ከይመስሎ። ኩላ ሰብ ተዓዚባትኩም እያ። መፈንፈንቲ። ታሪኽ በዓል ደግያት ባህታ ሓጎስ ከኣ ኣይተበላሹ። ንሶም ነዋልዶም ኣሕሊፎም ዘይህቡ ጠርኒፎም ኣዋልዳ ኣይህብን ዕጭ ዝበሉ ኣባሓጎታት ኣለዉ። ሕጂ ኣይተርስሕዎም ታሪኾም። ኣብዚ ኮይንኩም መሸላ ንመሸላ ስቕ ኢልኩም ጥሑናት፣ ስቕ ኢልኩም መንፊት ዘየጽረየኩም ረሳሓት ሰብ ኣይተባላሹ። ሕጂ ካብዚ ዝኸፍእ ከይተዛረብኩ ክወጸልኩም እንዴ። ናይ ብሓቂ ክወጸልኩም እየ። ግን ግደፉ፣ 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 እንታ ግደፉ። ኣንታ ደራፊት ዶ ክኸውን ኣነስ ከይፈተኹ። ተኸይደዋ። ስቕ ኢሉ ኪድ። ትማሊ ኸዓ ሓደ እንታይ ድዩ ዝብል ነይሩ? ኣንታ ኣነስ ክንደይ ጉድ እየ ክርኢ። ከምዚ ኣብ ቲቪ፣ ኣነ ምስ ቲቪ ፕሎግ ገይረ እየ ዝዛረብ። ኮፍ ኢለ ይሰምዖም እሞ እንታይ እዩ ዝብል ነይረ? ውድ እናታችን፣ ሓደ ኸዓ ውድ እናታችን ኢትዮጵያ ሀገራችን ይብለካ። ወይ ወዲ ሰንዓፈ እየ ኸዓ ብል። ወዲ ሰንዓፈ መዓረይ፣ ውድ እናታችን ኢትዮጵያ እናታችን እሲ ኣበይ ትፈልጣ? ጽቡቕ እዩ። ሕጂ ነቲ ሰብ ክተባልዕዎ ትሰድዎ መልእኽትታት ኣነ ማራ እዩ ዘስሕቐኒ። ሕጂ ሓንቲ ፕሮፓጋንዳ ኣብዚኣ ተውጽኡ፣ ንዓኹም ኛው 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 ኢሉ ምሳኹም ክባላዕ ሓደ፣ ሕጂ ወርሒ ትሓልፎ፣ ወርሒ ካሊእ ክገብር ዝግብኦ እኪ። ሓደ ኸዓ በቲ ግዕዛም፣ ከምዛ ንዓና ግዜ ግዕዛም ኣውፂኦ፣ በቲ ኸዓ ትግርኛ ኛው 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 ክብሉኻ ወርሒ ኸዓ ትውድእ። ሽዑ በቲ ኸዓ፣ እንታይ እዮም ዝብልዋ? ሕብረት፣ ኣንድኛት፣ ኣንድነት፣ ሕብረት። ኙ፣ ዓ፣ ዓ ክብሉኻ። ዋ፣ ኣንቱም ሰባት፣ ከም ሃገር ጠጠው ዝበለት ሓንቲ ኤርትራ ዘይትዛረቡ፣ ሓንቲ ኤርትራ ኢልኩም ዘይትዛረቡ፣ ኤርትራ ጥራሕ ዘይትብሉ። በቃ፣ እታ ሃገር እንድያ ኤርትራ ትብሉ። ስቕ ኢልኩም ሕምባሻ ጌርኩም ቆሪስካ ናብ ኢትዮጵያ፣ ቆሪስካ ናብ ስዑዲ ዓረብ፣ ቆሪስካ ናብ ገለ፣ ኖ ሃገር በሉ። በቲ ኛው ክትብሉ ግዜኹም ኣይትወድኡ። ታሪኽ ትጸሓፉ ኢኹም ከኣ ዘለኹም። ቪድዮኹም ኮፍ እዩ ዝብል ዘሎ። ኣንቱም ሙላቓት፣ ካብ ገለ ሞሊቕኩመን ወለድኹም፣ ሞሊቕኩመን ወለድኹም፣ ሞሊቕኩመን። ሕጂ ክኸደልኩም ኣይትሓዙለይ። ሰዓተይ ትኣክል ኣላ። ዋታ ክንደይ ሕንጉጋ እዮም ስማዕ፣ ስማዕ፣ ሕንጉጋ ኣይኮነን፣ በዚ ቲቪ ሕንጉጋ ጌርካ ከም ትወጽእ፣ ብቴሌቪዥን ዛምቦ ኾንካ ከም ትወጽእ ክገብረካ እየ ኣነ። ስቕ ኢልኩም ኣይትሃውትትዋ እዛ ዓዲ። እዛ ዓዲ ኣይትሃውትትዋ። ኣይትሃውትትዋ። ሃገር ኣላ ምሽ ብሃገርኩም ተዛረቡ። ሰሚዕኻዮም ዶ ኣብርሃለ? ኣብርሂሞ፣ ሰሚዕኻዮም ዶ? ትማሊ ወይ ኣነ ሕጂ ኮፍ ኢለ እንደ ሓሲበ፣ ከምዚ ኢለ ኮፍ ኢለ ሓሲበስ፣ ኣብ ግዜ ገድሊ 30 ዓመት ወሲዱሎም እዞም ህዝቢ እዚኦም እዮም ኢለ። ከምዚኦም ብዙሓት ስለ ዝነበሩ ኢለ። ሕጂ ከዓ እዚ ቃልሲ ክንደይ ዓመት ደንበ ተቃውሞ ካብ ዝበሃል ክንደይ ገይሩ? በዓል እዚኦም ስለ ዘለውዎ እቲ ደንበ ተቃውሞ። በዓል እዚኦም ክንደይ ዓመታት ክወስደልና እዮም ሕጂ በሉ። በዓል እዚኦም ከለዉ በቃ ንዚኦም ክተፅሪ ዘለኻ መዓት፣ ንዚኦም ክትጉሕፍ። ኣቤት ኤሪትርያ፣ እዋ ኤሪትርያ፣ ኤሪትርያ ይብሉ። በቃ ይኣኽለኩም። እስከ ሕጂ ነግረኩም ይኣኽለኩም። እተን ሪኦያ ዶ? ዘን ኣደይ ማርያም ትበሃል ተትርእያሲ ኮፍ ኢሉ ጠረው ያለ ኣነ ክሰክር ከለኹ ቁም ነገር እኮ ኣይዛረብን። ሰኺርካስ እምበኣር ጉዳይ ሃገር ተዛርብ እያ። እንታይ ድዩ ዝብለኪ? ውድ ሃገሬ፣ ውድ ሃገሬ ይብለካ። ኣልግስ፣ ውድ ሃገሬ። እታ ፍትውቲ ሃገርካ ብትግርኛ ተዛሪብካ ጥዕና ዘየምጻኻላስ ብኣምሓርኛ ተዛሪብካ ኸዓ ጥዕና ከተምጽኣላ። ዋይ ኣነ ብኣምሓርኛ ነምሓሩ መልእኽቲ ክሰድድ ከለኻ ብኣምሓርኛ ተዛረብ። በታ ትፍትና ቋንቋ ክሰደሎም ከለኻ ብኣምሓርኛ ተዛረብ። ንዓኻ ትምልከት። ንዓኻ ትምልከት ተኾይና ማለት እዩ። ብዝኾነ ሕጂ ክገድፈኩም እየ። ናይ ብሓቂ 60 ዓመት ክወስድ እዩ፣ 60። ኣሕዋት፣ ኣይትሓዙለይ። እዚ ሎቕመጽመጽ ኣይፈቱን እንደ ኣነ። ካሊእ መዓልቲ ክምለሰልኩም። ኣብርሂሞ፣ 10:30 ክላስ ኣለሃኒ፣ ሰዓት 10:30። ን15 ጎደል ኮይና ኣላ። ደሓን ክምለሰኩም እየ እሞ፣ ኣብዚኣ ሓጉሻ ኣብርሂሞ፣ ተዌ ከዓ ፍቓደኛ ተኾይኑ። ተዌ፣ ናይ ተዌ ዘረባ ሰሚዐ ኣይጸግቦን እየ ኣነ። ተወልደ ሃይለ፣ ወዲ ሃይለ፣ ኣብዛ ናተይ መስመር ሰለስቲኹም ክትኣትዉ ክትዛረቡ ተኽኢልኩም፣ ንዓኹም ኢለ ፕራይቨት ክድውለልኩም እንደ ክኣቱ እየ። ክኣቱ ኣሕዋተይ፣ ፒስ ንኹልኹም፣ ንኹልኹም ፒስ። ተተሓቢእኻ እዞም፣ መልእኽቲ ኣለኒ። እዞም ተሓቢኦም ብዘይ ሽም ብዘይ ስእሊ ገለ ዝኣትዉ ከዓ፣ ህዝባዊ ግንባር ኣብ ፌስቡክ ወላ ትዋግአኩም እያ። ኣብ ፌስቡክ ዋላ ተኹሲ ኣሎ። ሕጂ እንታይ ጀምሩ መስለኩም? ስእሊ ዘይብሉ፣ ምስሊ ዘይብሉ ዝኾነ ዴንጀር ዓይነት መልእኽቲ ዝሰድድ ተልዩ፣ ከምዚ ናይ እስላማይ ተጻራፋይ ወይ ናይ ክርስትያን ጸላኢ ገለ ኮይኑ ስእሊ ዘይብሉ ተኾይኑ ኣውቶማቲክሊ ብሎክ ግበርዎ። ምኽንያቱ እዚኦም ንጽልኢ፣ ንበቃ ንኽፋእ ገለ ዝመጹ ሰባት እዮም። ንዚኦም ቡም ኣብልዎም። ባይ ሰኔ፣ ባይ። ቻው ኩልኹም። ሰሰናዩ። ባይ ባይ።